سلامن طعنا نايفلخم كبراتن كبرانن اندا سمري كميلخم كميتخونو اب مدب نزخ من مصرو بزي فلات نغوالي زقرسنكو ارمين الناسحن الناززنا لخو إلو زي سددلنا صحفتينا نلومي كنغابزكم كساب موداتا لايك شير سابسكرايب ناغبركم مسانا كتصنحو ادمنايو سناي مكتتال ولدين قربابتين كابه بنو اشتخا جنزب نواي تفتو نعاي تراح تبل أزيخاس السعي خانيركا كبرونن كلو يأمنو ما ينوركن عن تقرب حين تقمين زخوانا يخون زربا كونا مخري مسوها بني فسيمك قبلو ايكلني وقادا عن سارتي زمعدنن زمخرنن سبيل لعل عاني كابز فلت ان اوانون انتخوني جنزب نمركاب زي فتون كوون زي اتخوون عين السرح يلبون فقر جنزب فصومي غازيني ذكرني نشتو ابز نبر كله كاب ادي شكور كاب جباب بويكا جنزب يسرق نيرم انز وسط كو جنزب ابوي بقص على ندي نسخيخ وسيت كيوز جنزب انابله كواردان كهرمان تزيبلني انا خا انقعدا انا كمز وسط كو يتفلطكو انابلكو يزلل طنقي قصال مباس ولدي كوينن نحلخو بسنكي نعيط عمل زبس الساعة كم زي تأمامنو غيريوم عدي ولاديتي عزيا لوح سلز نبرت إن أنا بعد كتمخرنن كتمعدنن يذكرني أنا قنا ترى حي فلت انبر بعلم يفلطو إن بالكو نحلنا يكتيليو أنا نحواتي ونجل أحواتي كان عي تبايين بهارياتين كفوء سلز نبرقنا سراق انتبرني أي عجبني ولا قلي عدي شكورا أب التقمط ويتفيوا إتن أبوي نسبيزا إلو زهبان الدي عقونا سرز نبرا شكور قطيفو يود أمو أبوي كا ماي بس كده يخد صوتي يزلخ كم قلعة النابلي هو ورقا عدي كتنبع نكلا كم زحجو خينو يسمعني عدي أحلفا كي تبني لينبر كندي جزي شكور كسر كلان كلخو يتكفنجي حيزاتنيا انت دعنا بوي نجيرات اللي كهار من نمو كاب جزاوس كي تقفق إنا فرحات تصمم نتناتي تفقات عدي تشيكمو تحالف اللي عدي لوح ولا عديت حدا جزي جنا مرر كبلان كله كترق مني يذكرني حجي نتي تقطع عمو دما تجديدات وصوز نبرت مرقم كذكرون كلخو نفسي ما يبرت كمز تخعوو كأزحي سمعني مرقم تزيكت ألسي عنني يبلو ولدنام جبرين مجابرين صبوق سلا زينبري ولا أنا جبسكو أبزخت كله أي تقرمكن وقادا مملسة مسحواتين ولدين كبأسن كسالعن جميرين كولدي نعاي مرقات بهالقال ولا حنت معتون انتخونات تقبل ويون سمع أي فلتني عدي كل جزء باي حجست سلا زينبرات عدي بلي خيد علخو أبز بلا اللحموت كدبل ما تنقع كابل أيتناس انت زي كوينو نلباس لزق حركون زق سلكون قرهيلا سلام ستكا أيتبلن نعم أنا ونحكي حيش ترجو من كبدة مرقم عيرد أن ننسلز نبري كمل لاقص إيزتك أملو زنبركو أوان بزحيو قبري سلز فلتكا مرقات تصبي أي فلتن كندي سب إناخونكو أبزخت كل جزي عبجزانا هوكت النقطقو سلز حرركوهم كده أيام زي بلو نمبر نخخد اللومسي انتاي زي قبرو ندي مسابوي نحواتي عمنا نحدحدهم نوص مسفطركو انبزع مسبزحي عب هيواتي كفلت اني جميرو بزو حساب عقب عم بالي تقوعيو اتحمق بحرياتي عب قزانا طرح يكون كنت زنس أبارقو نيري مستسلس جمركو عب فقدو بارات لقاح تأويدي طلع جميري حانت قوال نيرا بجنزب قروبة تتبراني مسعى نزلتو السنة وانا زيرنا مسكالوت بزحات ونكمو
ነገር ምስ በዝሐን ተባዝሐን ካልእ ሰበብ ከየምጻእኩ ካብ ቅድሚ ወለደይ ንኽኽወል ወሰንኩ ሕማቕ መዓልቲ ኮይኑ ኸዓ እተን ዝርከበን 40,000 ናይ ስድራና ገንዘብ ኣልዒለ ንቕድመይ ነቐልኩ ኣብኦም ሓጀር ክነብር ፈቲነ ኣብኡ ግና ደቡ ምዃኑ ናብዚ ንኺድ ናብ ትባ ዝብሉ ስለ ዝበዝሑኒ ረጊኤ ክቕመጥ ኣይከኣልኩን ድሕሪ 1 ዓመት ኣብኦም ሓጀር ምቕማጠይ ንሱዳን ኣትየ ሱዳን ምስ ኣተኹ እቲ ካብ ንእስነተይ ሒዝዮ ዝመጻእኩ ባህሪ ስርቅን ምጥፍፋእን ክጠፍኣለይ ኣይከኣለን ዘይኣተኽዎ ወልፊ ኣይነበረን ክሳብ ባንጎ ስሒበ ብወልፊ ድማ ተታሒዘ ብኸምዚ እናበልኩ ካብቲ ፍጹም ናይ ሰብ ባህሪ ከላግዝ ክኢለ ምስ ከማይ ዝኣመሰሉ ዘይሓላፍነታውያን ናይ ዝተፈላለያ ሃገራት መንእሰያት ከም ሕሱም ዓቢትና ናብቲ ዝኣተናዮ ናይ ዕዳን ዓዘቕቲ ጽቡቕ ጌርና ክንቀዛዜ ገንዘብ ዝኣኸለ ከኣኽለና ስለ ዘይከኣለ ናብ ቅርሰና ሰባት ተዋፈርና ወለደይ ንዓይን ለኪመየን ንዝወጻእኩ ክርተት ኢሎም ዘጥረይወንን ገንዘቦም ገጽና ድምጽማጽና ረሲዖምናዮም ኣብ ሱዳን እንከለኹ ወላ እኳ ክገብሮ ከም ዘይክእል ይፈልጥ እንተነበርኩ ጸኒሑ ግና መርገም ወለድኻን መንዚዕካዮ ዝኸትካ ገንዘቦም ገንዘብ ድኻታትን በሊዕካ ክንዴና ከይጥዕመካ ዝብል ድምፂ ይህውፀኒ እሞ ዝገበርኩ ገይረ ክመልሰሎም ኣለንኻ ይብል እዚ ከምዚ ዓይነት ሓሳብ ኣብ ወዲ 27 ዓመት እንከለኹ ክመጽኣኒ ዝጀመረ ኣብ ኤርትራ እንከለኹ ምስ ብዙሓት ደቂ ኣንስትዮ ከም ሕሱም ዓቢደ መናብየላ ግና ወላ ኣይዝክርን ከማን ክልተ ካብተን ምሳይ ዝዞራ ጠኒሰን ከም ዝነበራ ይፈለጥ ኣብ ምንታይ በፂሐን ግና ዝፈለጥክዎ ኣይነበረንን ስራሕ ቅርሰና ኣዝዩ ጉዕዝ እዩ ኣብቲ መጀመርያ ለዋህ ሰብ ኮንካ ኢኻ ትጽንበሮ ድሓር ግና ኣብኡ ምስ ተጸንበርካ ጨካን ትኸውን ርህርህ ዘይብልካ ኣረሜን ብዋጋ ሰብ ምንባር ጥዑም ይስማዓካ ንግፍዒ ኣእዳውካ ተወጣወጥ እዚ ማለት ንኣምላኽ ስለ ዝሓደካዮ ፈኒ ይገድፈካ ማለት እዩ ተሳተፍትና ዝተማቐርቲ ንዚ ቻነል እዚ ናይ ብዙሓት ጉዱሳት ዕቱብ ተሳትፎ ምስ ረኣኹየ ዝኾነ ሰብ ንኸይፈልጠኒ ተጠንቂቐየ ንመምሃሪ ክኸውን ዝጽሕፈልኩም ዘለኹ ኣቦ ንጓሉ ቀርሲንዋ ዝብል ዛንታ ኣዝዩ ክፉእ ስለ ዝኾነ ነቲ ንወለደይ ዝበደልክዎን ዝዓመፅክዎም ሰባትን ተናሲሐሉን ተናዚዘሉን እሞ ሕጂ ኣፈይ መልእየ ንኽምስክር ድፍረት ረኺበ ኣለኹ ኣብተን ሰባት ካብን ናብን ምስጋር ዝሰርሕ ኩለን ዓመታት ሕጂ ኣፈይ መልእየ ክዛረበሉ ዘይደሊ ግፍዕታት ፈጺመ ብፍላይካ ኣብ ደቂ ኣንስትዮዮም እቲ ክሳብ ንምሉእ መዋእለይ ኣብ እምሮይ ኮይኑ ዝሳቕየኒ ግና እቲ ኣብተን 5 ደቂ ኣንስትዮ ዝተፈጸመ ግፍዒ እዩ ቅድም ክሳብቲ ክኸፍልኦ ዝተነግረን መጠን ገንዘብ ዘምጻ ንክልተ ኣዋርሕ ኣንስትና ጌርናየን እቶም ኣወዳት 4 ኢና ነርና ሓንቲና ምስ ሓዝና ቅድም ነታ በይና ዘላ በብመዓልቱ ንሕዛ ነርና ድሓር ከዓ ንሕና ነተን ወኒናየን ዝነበርና ነናትና ተቐያይርና በዚ መንገዲ ሓደ ንኹለን በፂሕወን ማለት እዩ ዝተሓተተኦ ገንዘብ ተኸፊሉ ኣብ ኢድና ምስ ኣተወ እውን እንትኾነ እቲ ሸይጣናዊ ስራሕ ስለ ዝመቀረና ምኽንያታት እናብዛሕና መዓልታት ከም ዝነዋሕ ጌርና ነቶም ዝድውሉ ዝነበሩ ወለደን ኮነ ቤተሰበን ኩለን ስለ ዘይከፈላይና ምሳና ጽኒሕናየን ዘለና ኢልና ንጥብሮም እቲ ካብዘን 5 ደቂ ኣንስትዮ ዝተኸፍለና ገንዘብ ብዙሕ እኳ እንተነበረ ንሕና ግና በብዓይነቱ ድራጋት ንስሕብ ስለ ዝነበርና ቀጢፍናይና ንውድኦ ዝነበርና ነተን ኣዋልድ ከዓ ብሓይሊ ገዲድና ከም ዝወስዳ ጌርናየን ብሓደኻ ጽቡቕ ንምርቅን ነርና ምስኣተን ተዓጺና ንዕንድር ስለ ዝነበርና ገንዘብና ተወድአ እሞ እንታይ ክንገብር ከም ዘለና ከዓ ሕርብት በለና ድሓር ግና ሓደ ካባና እሞ ካባና ተፋኔና ኣለዋ ኢልና ነፋንወን ድሕራይ እንደገና ካልኦት ከም ዝሓዝዎና ምሲልና ካብቲ ናይ ቅድም ዝወሓደ ነኽፍለን በለና በዚ ከዓ ተሰማማዕና ኣብኡ ምሳና እንከለዋ ብኻልእ ቴሌፎን ቀይርና ብምድዋል ከዓ እንደገና ከም ዝተታሕዛ ኣምሲልና
ንስድራ ቤተን ከም ዝድውላ ገበርና ኣብዙይ ድማ እቲ ናተይ ጉድ ክግለጽ ዝኻለ ዳግማይ ክፈሉልና ኢልክ እንደውላ ምስ ተባህለ ወለደን ኣዝዮም ተጨነቑ እሞ ኣዲኣ ነታ ዘይፈልጣ ጓለይ ሱዳን ከም ዘለኹ ሓቲታ ቴሌፎነይ ረኸበት እሞ ኣብ ከምኡ ዓይነት ጉዕዙይ ስራሕ ተዋፊረ ከም ዝነበርኩ እውን ትሒምታ ስለ ዝነበራ ደው ኢላ ረኸበትኒ ብተደጋጋሚ ብዛዕባታ ኣብ ሱዳን ዘላ ጓልና ኸዓ ብዙሕ ተዘራረብና ኣነ ነፍሰ ጾርን ከላ ዝገደፍኳ ጓለይ ተወሊዳስ ተኸፋሊት መከራዛ ስቃይ ዓለም ክትከውንካ በቂዓም ኣደ ጓለይ ንዓይ ብቴሌፎን ምስ ረኸበትኒ ስእላ ክትሰደለይ ሓተትኩዋ እሞ ኣብ ውሽጢ 10 መዓልታት ስእሊ ጓለይ ኣብ ኢደይ ኣተወት መርገም ወለደይን ማስጣ ዝበደልክዎምን ብግብሪ ዝዓጸትኩ ቁርሱስ ፍጥረት ኮይነ ኸዓ ተረኸብኩ እታ ሓንቲ ካብተን 5 ኣዋልድ ጓለይ ኮይና ጸኒሓም ነፍሰይ ንኽቐትል ተደናዲነ እንትኾነ ዋላ ብገበነይ ነፍሰ ቐትለት እንተገበርኩ ምስ መትኩውን ከቕስነኒ ዝኽእል ግብሪ ኣይገበርኩን 10 ሞትዩ በዚ ኸዓ ነቶም ምሳይ ዝነበሩ ሕልንኦም ዝቐተሉ ብጾተይ ዝተፈላለዩ ምኽንያታት እናቕረብኩ ቀልጢፍና ክነፋንወን ከም ዘለና ገበርና ነቲ ዘጋጠመኒ ሽግር ግና ኣይነገርኩዎምን ጓለይ ቦባኣ ትዕመፅ ከም ዝነበረት ክሳብ ሕጂ ዝፈለጠቶ ይብላን እንተ ኣነ ገጽ ጓለይን ኣዲኣን ከይረኣኹ ካብዛ ዓለም ክፍለ ይምነ ኣለኹ ካብታ ዕለት እቲኣንኔው ዝነበረኒ ጓሓፍን ኣረሜናዊ ተግባራትን ኣወጊደ ኣብ ፈጣሪ ተወኪለ ተጠባቒ ግሁሳት ደቂ ሰብ ንምዃን ሓቂነ ኣለኹ ካብ ከምዚ ታሪኽና ተየድሕንኩም ወድሓንኩም